ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላምታና ይብጻሕኩም። ብሳትላይት፣ ኢንተርነት፣ ዩቲዩብን ሓጺር ማዕበልን እትከታተሉና ክቡራት ሰማዕቲ፣ ኣብ ናይ ሎሚ ሶኒ 6 ጥሪ 2020 ፈነወና፣ ከም ወትሩ ዕለታዊ ዜና ምስ ቀረበ፣ ናብ ሬድዮ ኤረና እትልእኮ ርእይቶን ነቐፌታን ዝሓቖፈ መልእኽታት እውን ሰዓቱ ሓልዩ ተዳልዩ ኣሎ። ምክትታልኩም ብኽብሪ እናዓደምና፣ ኣርእስታት ዜና ከነቐድም ኢና። ኤርትራ ጉዳይ ጤሳን ምህናጽ ኣባይትን ፖለቲካዊ መጣልዒ ይኸውን ኣሎ ተባሂሉ። ቱርኪ ናብ ሊብያ ሰራዊት ክትልእኽ እያ። ሬድዮ ኤረና። ናብ ዝርዝር ዜና ምስ እንሰግር፣ ኣብ ኤርትራ ንኡስ ዞባ ሰረጀቓ ንኣስታት 15 ዓመታት ደው ኢሉ ዝጸንሐ ምህናጽ ኣባይቲ ብጤሳ ኣብ ዝተዓደለ መሬት ክጅምር ምዃኑ መንግስቲ ጎስጓስ የካይድ ኣሎ። እቲ መንግስቲ ነዚ ዝገልጽ ዘሎ ብመንገዲ ኣመሓዳሪ ዞባ ማእከል ሜጀር ጀነራል ዑስማን ኣውልያይ ኣቢሉ ዝሓለፈ ሰሙን ኣብ ዘካየዶ ኣኼባ ናይቲ ዞባ እዩ። ይኹን እምበር፣ ኣብ ሰረጀቓ ጤሳ ክዕደሎም ነዊሕ ዓመታት ክሓቱ ዝጸንሑ ይኹኑ፣ ኣቐዲሞም ዝተዓደሎም ነበርቲ ሓያሎ ዓድታት እቲ ንኡስ ዞባ፣ ኣብዚ ብመንግስቲ ዝቐርብ ዘሎ ጎስጓስ እምነት ከም ዘይብሎም ብዓውታ ይገልጹ ከም ዘለዉ ምንጭታት ሬድዮ ኤረና ኣረጋጊጾም። ኣብ ንኡስ ዞባ ሰረጀቓ ኣቐዲሙ ኣብ ኣተዓዳድላ መሬት ጤሳ ክትግበር ዝጸንሐ ኣሰራርሓ ብልሽውና ዝዓብለሎ ምንባሩ ነበርቲ እቲ ንኡስ ዞባ ብምረት ክገልጹ ጸኒሖም እዮም። ካብ ኣስመራ ኣስታት 21 ኪሎ ሜተር ንሰሜናዊ ምዕራብ ርሒቑ ዝርከብ ንኡስ ዞባ ሰረጀቓ ሓያሎ ንኣሽቱ ዓድታት ዝሓቖፈ ኮይኑ፣ ንንግዲ፣ ንመንበሪ ኣባይትን ካልእን ብዘይተፈልጠ ምኽንያታት ነበርቲ እቲ ከባቢ ንዘይኮኑ ሰባት መሬት ክዕደል ጸኒሑ ዝብል ምዕዝምዛማት ብቐጻሊ እዩ ዝስማዕ። ኣብ ርእሲ እዚ፣ ነበርቲ እቲ ንኡስ ዞባ ንዝኾኑ ናይ ጤሳ መሬት ዝግብኦም ኤርትራውያን፣ ብፍላይ ኣባላት ሃገራዊ ኣገልግሎት፣ መሬት ክዕደሎም ንዘቕርብዎ ተደጋጋሚ ጻውዒት መንግስቲ ክነጽጎ እዩ ጸኒሑ። እቶም ኣቐዲሞም መሬት ዝተዓደሉ እሞ መንበሪ ኣባይቲ ክሰርሑ ዓቕሚ ዝሰኣኑ ኸኣ፣ መንግስቲ ዳግማይ ኣብ ዝዕደል ጤሳ ክትወሃቡ ኢኹም ብምባል ነቲ መሬት ደጊሙ ከም ዝወሰዶ ምንጭታት ሬድዮ ኤረና ኣመልኪቶም። ጉዳይ ጤሳ ኣብ ንኡስ ዞባ ሰረጀቓ ሓደ ካብቲ ምስ መንግስቲ ዘተፋንን ከም ዝኾነ ዝጠቐሱ ነዚ ሓበሬታ ዝለኣኹ ምንጭታት፣ ነዚ ምትፍናን እዚ ንምህዳእ ብዕጫ ዝዕደል ናይ ጤሳ መሬት ተዳልዩ ምህላውን ነቶም ኣቐዲሞም ዝተዓደሉ ድማ ኣባይቲ ክሰርሑ ክፍቀደሎምን ምዃኑ መንግስቲ ይጉስጉስ ኣሎ። ብሰንኪ እቲ ነበርቲ ከቕርብዎ ዝጸንሑ ተደጋጋሚ ጥርዓናትን መረረን፣ ኣብ ንኡስ ዞባ ሰረጀቓ ምዕዳል ጤሳ ደው ኢሉ ምጽንሑ ብሬድዮ ኤረና ምቅልሑ ይዝከር። ይኹን እምበር፣ ሕጂ እውን ንህዝቢ ግሉጽ ብዘይኮነ ምኽንያት፣ ሰፊሕ ክፋል መሬት እቲ ንኡስ ዞባ ብመንግስቲ ተሓዚኡ ንጤሳ ከም ዘይዕደል ተረጋጊጹ ኣሎ። ኣብ ኤርትራ መሬት ናይ መንግስቲ እዩ ዝብል ፖሊሲ እኳ እንተሎ፣ ካብ ተሓታትነትን ግሉጽነትን ወጻኢ ብዝኾነ መንገዲ ንብልሽውናን ስርቅን ኣፍደገ ዝኸፍት ኣተዓዳድላ መሬት ክረአ ምጽንሑ መንግስቲ ባዕሉ ብተደጋጋሚ እዋን ክእመነሉ ዝጸንሐ እዩ። ኣብ ርእሲ እዚ፣ ዝበዝሑ እቶም ጤሳ ዝተዓደሎም ኣባላት ሃገራዊ ኣገልግሎት ዝኾኑ መንእሰያት ኣባይቲ ንምህናጽ ዓቕሚ ከም ዘይብሎም መንግስቲ ኣዳዕዲዑ እናፈለጠ፣ ዝተዓደሎም ጤሳ ኣብ ዝተወሰነ እዋን ክሰርሕዎ እንተዘይክኢሎም ናብ መንግስቲ ክምለስ እዩ ዝብል ምፍርራሕ ክገብር ምጽንሑ ይጥቀስ። እዚ ዝደፋፍኦ ድማ፣ ጤሳ ዝተዓደሎም ሓያሎ ወገናት ፍርቂ መሬቶም እናሸጡ ብፈረቓ መንበሪ ኣባይቲ ክሃንጹ እኳ እንተተራእዩ፣ ነዚ እውን መንግስቲ ሕጋዊ ኣይኮነን ብምባል ደው ኣቢልዎ እዩ። ካብዚ ዝበኣሰ ድማ፣ እቲ መንግስቲ ነቲ መሰል ተወላዶ ዓድታት ዝኾነ ጤሳ ብፖለቲካ ንዝድግፍዎን ኣባላት ህግደፍ ንዝኾኑን ጥራይ ዝዕደለሉ ሜላታት ብምትእትታው፣ ኣብ ስደት ንዝርከቡ ነቲ ስርዓት ዘይድግፉ ኤርትራውያን ካብዚ መሰል እዚ ሓሪምዎም ይርከብ። ኣቐዲሞም ጤሳ ዝወሰዱ እሞ ኣብ ኤርትራ ንዘሎ ምልክን ምረትን ንድሕሪት ሓዲጎም ናብ ካልኦት ሃገራት ንዝተሰዱ እውን 2% እንተዘይከፊሎምን ንስርዓት ህግደፍ ምእዙዛት እንተዘይኮይኖምን ብመሰል ትውልዲ ዓዲ ንዝተዓደሎም ጤሳ ከሕድጎም ምዃኑ እዩ ዘፈራርሕ። ህግደፍ ኣብዚ እዋን እዚ ምህናጽ ኣባይቲ ዘርእስቱ ፕሮፓጋንዳዊ ጎስጓስ የካይድ ከም ዘሎ ብሰፊሑ ይፍለጥ። ኣብ ኤርትራ ምህናጽ ኣባይቲ ንነዊሕ ዓመታት ደው ኢሉ እዩ ጸኒሑ። ቱርኪ ናብ ሊብያ ሰራዊት ክትልእኽ ምዃና ኣፍሊጣ። መንግስቲ እታ ሃገር ብሕቡራት ሃገራት ኣፍልጦ ንዝረኸበ መንግስቲ ሊብያ ንምድጋፍ ሰራዊት ናብ ሊብያ ከዋፍር ንዘቕረቦ እማመ ዝበዝሐ ናይ ደገፍ ድምጺ ኣባላት ባይቶ ምርካቡ ኣገልግሎት ዜና እታ ሃገር ገሊጹ። ኣብ ሊብያ ኣብ ዝካየድ ዘሎ ኲናት፣ ከተማ ቤንቃዚ ዝመደበሩ ብጀነራል ሓፍታር ዝምራሕ ብናይ ሚሊሻታት ልፍንቲ ዝቖመ ወተሃደራዊ ሓይሊ ላዕለዋይ ኢድ ብምሓዝ ንዝበዝሐ ኣገዳሲ ከባቢታት እታ ሃገር ተቖጻጺሩ ይርከብ። ኣብ ጠራብሎስ ዝመደበሩ ኣህጉራዊ ተፈላጥነት ዝረኸበ መንግስቲ ሊብያ፣ ኣንጻር ጀነራል ሓፍታር ኣብ ዘካይዶ ዘሎ ኲናት ደገፍ ሓያሎ ሃገራት ይሓትት እኳ እንተሎ፣ እወታዊ መልሲ ኣይረኸበን። ሓያሎ ሃገራት በብረብሐአን፣ ገሊአን ንጀነራል ሓፍታር፣ ገሊአን ድማ ንመንግስቲ ሊብያ እየን ዝድግፋ ዘለዋ። ቱርኪ ነቲ መንግስቲ ንምድጋፍ ብወግዒ ሰራዊታ ናብ ሊብያ እትዋፍር ሃገር ክትከውን እያ። ጎረባብቲ ሊብያ ዝኾና ሱዳንን ግብጽን በቲ ሓደ ኣብ ጉዳይ ሊብያ ዘለወን ኣጠማምታ፣ በቲ ካልእ ድማ ኣብ ቱርኪ ዘለወን ተገራጫዊ መርገጺታት ነቲ ዞባ ተወሳኺ ምፍጣጥ ክውስኻሉ ከም ዝኽእላ ተንተንቲ የረድኡ። ቱርኪ ኣብ ኣፍሪቃ ንመጀመርያ እዋና ወተሃደራዊ ሓይላ ዘንበረትሉ ሃገር ሶማል ክትከውን እንከላ፣ ኣብ ሱዳን ወደብ ስዋኪን እውን ብሓገዝ ቀጠር መዓስከር ናይ ምቋም ውጥን ኣለዋ። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ሄሎ፣ ሄሎ፣ ሬድዮ ኤረና፣ ኩልኹም ኣባላት ስታፍ ካብ ሬድዮ ኤረና፣ ርሑስ ሓድሽ ዓመት ይምነየልኩም። ከምኡ ኩሉ ኣብ መላእ ዓለም ዘሎ ህዝቢ ኤርትራ፣ ብፍላይ ድማ ኣብ ሽግርን መከራን ዘሎ፣ ኣብ ትሕቲ ጉድጓድ ተኣሲሮም ፍታሕ ዘይረኸቡ እስካዕ ሎሚ ጸላም ህይወት ዘሕልፉ ዘለዉ፣ ንዕኦም ራህዋ፣ ፍታሕ፣ ጸሓይ ዝርእዩላ ግዜ ኮነሎም፣ ዝዓመት እዚኣ ይምነየሎም። ከምኡ ኣብ ዝተፈላለየ ሃገራት ኣፍሪቃ፣ ኣብ ሱዳን፣ ኣብ ኢትዮጵያ፣ ኣብ ሊብያ፣ ኣብ ከምኡ እውን ኣብ ኤውሮጳ እውን ፈቐድኡ ዛሕ ኢሎም ዘለዉ፣ ኣላይ ስኢኖም ዘለዉ ደቂ ኤርትራ፣ ብጣዕሚ ጽቡቕ ምንዮት እየ ዝምነየሎም ዝዓመት እዚ። ንኹልና ብሓፈሻ ብኤርትራ ራህዋ ክንርኢ፣ ብሰላም ድማ ንዓድና ንምለሰሉ ግዜ ክኾነልና ይምነ። ጽቡቕ ምንዮት ይምነ። ብልቢ ርሑስ ሓድሽ ዓመት መላእ ህዝቢ ኤርትራ። ንኹለን ጎረባብትና ድማ ሰላም ክሰፍኖም ይምነ፣ ይምነ። መልእኽተይ ኣነ ሕጂ ሎሚ ሰዶም ስለሚ ነዞም ነዚ ስርዓት እዚ ይንበረልና፣ ንድግፎ ኣለና፣ ይንበረልና፣ ንሱ እዩ ብጽቡቅ ገይሩ ዝመርሓና ዝብሉ ደገፍቲ ህግደፍ ብሕልፊ ኣብ ደገ ዘለዉ ብሕልፊ ናብኣቶም እዩ። ናባኻ እዩ ህዝበይ፣ ናባኻ እዩ ኣንታ ነዚ ስርዓት እዚ ትድግፍ ዘለኻ። ናባኻ እዩ። እሞ እንታይ ክብለካ? ሰሚዕካዮ ዶ ሕጂ? እዚ ጨካን ኣምሓራይ ጋዜጠኛ ተኣምራት ዝበሃል ዝተዛረቦ ሰሚዕካዮ ዶ? እንታይ ከም ዝበለ ብዛዕባ ኤርትራን ህዝባን? እሞ እንታይ ክብለካ? እንቋዕ ደስ በለካ ክብለካ ዶ? እዚ ዲኻ ተመኒኻ ክትሰምዖ ዝሓገኻን ዝኸረምካን ዝኹሉ ግዜ ዘሕለፍካን? እንቋዕ ደስ በለካ ክብለካ ዶ? ክብለካ ዶ? ከመይ ገይረ እሞ ክብለካ? ማዕረ ክንደይ ንሃገርካ ተፍቅር ምዃንካ፣ ማዕረ ክንደይ ሓለፍ ትብለላ ምዃንካ ንሃገርካ ስለ ዝፈልጥካ። እቲ ኸኣ፣ እቲ ሓደ ወገን ከኣ ናተይ ስለ ዝኾንካ፣ ሕማምካ ሕመመኒ ስለ ዝኾነ፣ ጓሂኻ ይጉህየኒ ስለ ዝኾነ። ርአ በል፣ ርአ በል ባጫ ናይ ኣምሓሩ ዝገብርዎ ዘለዉ በል ርአ። ርአዮ በል። እንታይ ተኣማሚኑ ከምዚ ኢሉ ተዛሪቡ ዶ ፈሊጥካ? እቲ ውክልና ሂበካ ኣለኹ፣ ንስኻ ምርሓና ዝበለ ፍጥረት ብሰንኩ እዩ። ኣብ ኢትዮጵያ ከከይዱ ክብሪ ኤርትራን ህዝባን ኣብ መሬት ጻሕ ደብሎ ዘሎ፣ ደድፍረና ዘሎ፣ ብጀካ እዚ ሰብ እዚ፣ ብጀካ እዚ ፍጥረት እዚ፣ እቶም ኩሎም ምስኡ ዘለዉ ከማን፣ እኒሀለ እንታይ ዓይነት ኤርትራ ክንሰርሕ ንዘለለና ኢሎም ዝምነዩ ዘለዉ እኒሀለ ስምዓዮ። እንታይ ዓይነት ኤርትራ ክንሰርሕ ንደሊ ኣለና ኢሎም ብኣፎም ዓው ኢሎም ዝዛረብሉ ግዜ ከዓ እኒሀለ መፂኡ። ርአ በል። ነዚ እዩ እቲ ደላይ ፍትሒ ላሕ ድበለ፣ እዚ እዩ እቲ ሓውኻ ላሕ ድበለ፣ ንዓ ስምዓኒ ድበለካ። ንስኻ ግን ዓጋመ ወያነ እንዳበልካ ትፀርፎ ነርካ። እወ፣ እሱ እዩ እቲ ሓላዪ ናትካ። እስኻ ኸኣ ንዕኡ ክትከውን ይግባእካ፣ ምስኡ ሓደ ክትከውን ዝግባእካ ግዜ ሕጂ እዩ። ኣነ 2017 መልእኽቲ ነዚ ስርዓት እዚ ሰዲደሉ ነይረ። ሓደ ግበሮ ነዚ ህዝቢ እዚ ተሓልየሉ ተኾንካ ኢለ። ግን ሓደ ክገብር ኣይክእልን እዩ። ሓደ እንድሕር ገይሩ ናቱ መወዳእታ ክመፅእ ስለ ዝኽእል ስለ ዝፈለጠ ኣዲስ ኣበባ ኢትዮጵያ ከከይዱ ግን ክብርና ክብሪ ስውኣትና እንዳጓሓፈ እዩ ድመፅእ ዘሎ። የለ ትማሊ ትማሊ ከዓ ናይ ሰለስተ ወለዶ፣ ናይ ሰለስተ ወለዶ ፀብፂቡ፣ ብሰንኪ ዘይጠቅም ነገር፣ ብዘይጠቅም ነገር ሰለስተ ወለዶ ተፈላለዩና፣ ብዘይጠቅም ነገር ተፈላለዩና ፀኒሕና ኢሉ ከዓ ክምድር ተሰሚዑ። ረእዮ በል። እንታይ ተኣማሚኖም ደኣ ኣምሓሩ ደኣ፣ ኣምሓሩ ደኣ እሞ መን ሰርሓወሎም? እንታይ ኣምሲሎም? ቅድሚ ሕጂ ዶ ዛረቡ ነይሮም? ከዚ ዘረባ ዛረቡ ነይሮም? ሰሚዕካዮም ትፈልጥ ቅድሚ ሕጂ? ኖ። ንየለ እዚ 2 ዓመት እዚ፣ እዚ ፍሪዩ ሰብኣይ እዚ፣ እቲ ኩሉ ምስጢራቱ ዝገብሮ ዝነበረ፣ እቶም ብፆቱ ዝዛረብዎ ዝነበረ፣ ንየለ ሓቅነቱ ከዓ ንየለ እንዳተጋሕደ ከም ፀሓይ በጣዕ እንዳበለ መፅእ ኣሎ። ንየለ ካብዚ ንላዕሊ ሓቂ እንታይ ይደሊ? ሕጂ ኸ? ኖ፣ ኖ፣ ከምዚ ማለቱ እዩ። ኖ፣ ኖ፣ ከምዚ ሕጂ ኸ ከምዚ ማለቱ እዩ ዲኻ ክትብል ሕጂ ኸ? ሓወይ፣ ህዝበይ፣ በጃኻ፣ በጃኻ ካብዚ ንላዕሊ ድፍረት የለን። በጃኻ ምስ ሓውኻ ተፀንበር። መክቶ፣ መክቶ ፀላኢኻ መክት ሕጂ። በጃኻ። ሕማምካ ሕማምና፣ ስቃይካ ስቃይና እዩ። ኩልና ሓደ ኣሕዋት ኢና። እዚ ድፍረት እዚ ከዓ ናይ ሓባር ድፍረት እዩ። ሕጂ ድማ ንሚኒስተራት ኣብ ኤርትራ ዘለዉ መልእኽተይ ክሰድድ ደሊ ኣለኹ። ሚኒስተራት ዝበሃሉ ኣብ ኤርትራ ዘለዉ ብጣዕሚ፣ ብጣዕሚ ዘሕዝን። ሰሚዕኹሞ ዶ? ተኣምራት ዝበሃል ሰብኣይ ዝተዛረቦ መደረ ኣብ ዩቲዩብ ወፂኡ ዝተዛረቦ ዘረባ ሰሚዕኹሞ ዶ? ንበይኑ ደኣ ተኣምራት ናይ መከራ ዝኾነ ተኣምራት ንበይኑ ደኣ ፈጥረሉ ኸውን ፈጣሪ እምበር። እንታይ ዓይነት ኤርትራ ክንሰርሕ ንሓስብ ኣለና ኢሉ ክዛረብ ከሎ፣ እንታይ ዓይነት ፕላን ከም ዘለዎም፣ እ? ክምድር ከሎ ሰሚዕኹሞ ዶ? ሰሚዕኹሞ ዶ? እዚ ኩሉ ውፅኢት ናይ ሰብኣይ እዚ ከከይዱ ክብሪ ናይ ኤርትራን ህዝባን ኣሳጢሑ እንዳሃበ፣ እ? ውክልና ንዓኻ ሂበካ ኣለኹ፣ ንስኻ ምርሓና ኢሉ እንዳመፀ ቀይሕ ምንፃፍ ኣንፂፍኩም ትቕበልዎ ዘለኹም ሕቶ ትሓቱ። እንታይ እዩ ነገሩ? ከመይ እዩ ኣይትብሉ። ካን እዚኣ በቃ እዚኣ እያ ስራሕኩም። ሱቕ ኣይከፍልና እንተበለ ተጣቕዑ። ከከይዱ ኢትዮጵያ ከከይዱ ክንደይ ዘይዝሩብ ዘረባ፣ ክንደይ ዘይከውን ነገራት ገይሩ እንዳመፀ ስቕ ኢልኩም ትርእይዎ፣ ስቕ ኢልኩም ትርእይዎ። ናባኹም መልእኽቲ። እንታይ ዓይነት ዘረባ ሰሚዕኩም ዶ? ሰሚዕኩሞ ዶ? ብጣዕሚ ዘሕዝን፣ ብጣዕሚ ዘሕዝን፣ ብጣዕሚ ዘሕዝን። ከምዚ ገይሮም ባጫ ዝመልኦ፣ ላግፂ ዝመልኦ መደረ ክምድሩ ኣብ ከምዚ ደረጃ በፂሕና። ደቂ ኤረይ እንታይ ኮይንኩም? ደቂ ኤረይ እንታይ ኮይንኩም? ኤረ እንታይ ኮይንኩም? ኣንቱም ሚኒስተራት እንታይ ኢኹም ኮይንኩም? እንታይ ኢኹም ኮይንኩም? ወረ እንታይ ኢኹም ኮይንኩም? ኣንታ ስለ ህዝብኹም እባ ሕሰቡ በጃኹም። ኣንታ ሕሰቡልና እባ በጃኹም፣ ኣንታ ሕሰቡልና እባ በጃኻትኩም እባ ሕሰቡልና። ኣንታ ከምዚ ዓይነት ድፍረት ሲ፣ ኣንታ እንታይ ኢኹም ኮይንኩም? ወረ ኣነ እኮ ድምፂ እዩ ዘሎ። እንታይ እዩ ሰብኣይ እዚ ከምዚ ገይሩ ነዛ ሃገር እዚ ኣሕሊፉ እንዳሃበ፣ ሃገር ሸይጦም እዮም ኢሉ ክንደይ ንፁሃት ኣብ ትሕቲ ጉድጓድ ኣእትይዎም ዘሎ። ንሱ ከከይዱ ብኣየር እንዳኸደ ክብሪ ናይ ኤርትራ ሸይጡ እንዳመፀ መላገፂ ኣምሓሩ ክገብረና ሱቕ ክትብሉ፣ ኣንቱም ሚኒስተራት፣ ኣንቱም ክቡራት ሚኒስተራት፣ በጃኻትኩም እባ በጃኻትኩም፣ ኧረ በጃኻትኩም እባ በጃኻትኩም። እዚ ድምፂ ራድዮ ኤረና እዩ። ዝገርም እዩ። ንሕና ኤሪትራውያን ክሳብ ክንደየናይ ተናዒቕና ከም ዘለና ኣብ ኩሉ ማዕከናት ትሰምዕዎ ኣለኹም። እዚኦም ትማሊ ኣሕዋትናን ኣሓትናን ኣዴታትናን ደቀን ኣብ ገዛ ገዲፈን ዝማረኸኦም፣ ሎሚ ኸኣ ተመሊሶም ከኣ ብኣና ብንዕቀት ደረጃ ሕንሕነ ስለ ዘሎም ክዛረቡ ንሰምዖም ኣለና። ሰላምታና ኣይረሳዕናን። ዝኸበርክንን ዝኸበርኩምንን ኣሕዋት ኣባላት ረድዮ ኤረና፣ ኩሉ ሰሰናዩ ንዓኹም። ሚካኤለ ካብ ሃገረ ጀርመን ካብ ከተማ ኑርምበርግ። መቸም ንሕና ኤሪትራውያን ባዕልና ከም ዝተናዓቕና ጽቡቅ ጌርና ክንፈልጥ ኣለና። ጅግንነት ናህና ፈተውትና ዘይኮኑስ ጸላእትና ዝመስከሩልና እዩ ነይሩ። ሕጂ ግን ጸላእትና ክሳብ ክንደየናይ ሕንሕነ ናቶም ክፈልዩ ኣብ ርእሰና ሽኑ ከም ዘለዉ ትሰምዕዎም ኣለኹም። በዓል ተኣምራት ዝበሃሉ እንታይ ይዛረቡሉ ከም ዘለዉ ማንም ሰሚዕዎ እዩ። ተኣምራት ወይ ዶክተር ኣብይ ኣይኮነን ንዕቑምና ንሕና። ዘንዓቑና መን እዮም? ኢሳያስን ሰዓብቱን። ሃገር ክንብል፣ ሕጊ ክንብል፣ ፍትሒ ክንብል ዘይስምና ተዋሂቡና። ሕጂ ግን እቲኣ ሃገር ንኹልና ሓንቲ እያ ትብጽሓና። ነቲኦም ኤሪትራውያን ማለት እየ ኣነ። እቲኦም ሕርኽራኽን ጁጅማጁጅን ዝኾንኩን ግን፣ ኣብ መንጎ ኤሪትራውያን ክርዳእ ዝኾንኩን ግን ንዓኹም ተበጺሓትኩም ኣይትፈልጥን እያ። ኣዜማ ግን ንታጌቱ ኩል ዮም ንታገ ህሌና። እሊ ዲብ ረአስና ለልትከዓ ሀላ ለወሳኸት እመን ሰበብቱ እግል ነአምሩ ብና። ኢሳያስ እግልና ሐንጀ ዝሞቱ ወደየና። ማለ ዐዱና ለዐለው አዜ መጃል እንደ ረክበው ሙ ወደው ሀለው ትሰምዕዎም ህሌኩም። እግል ኤሪትርዩም ሐንቴ ጀዝመና እግል ነአትዮም እንደ ቤለው ናይ ማሌ ምሩካም ለዐለው፣ እሱራም ናይ ሐርብ ለዐለው፣ አዜ ትንፋስ እንደ ወደው እብልና ንታገው አለ። ኤሪትራውያን እንተ ደኣ ኮይና፣ ኤሪትራውያን እንተ ደኣ ኮይና፣ ስራሕ ኤሪትራውያን ንስራሕ። ተቃዋሚ ደጋፊ ንግደፎ። ኩልና ንሃገር ንሓስብ እንተ ደኣ ኮይና፣ ኢትዮጵያ ኣብዚ ኩነታት እንከላ፣ ነንሕዳ ትባላዕ እንከላ፣ ንሕና እንተ ዘይሰመርና፣ ኢትዮጵያ ጽባሕ ሰላም እንተ ደኣ ረኺባ፣ ሰላምና ከም ንጠፍእ ፍለጡ፣ ሃገርና ከማን ከም ንስእና ፍለጡ። መዓ ሰላማ፣ ቻው። ካብዚ እኒኦ ኣይንዛረብን ኢና ንዓና። መዓ ሰላማ። ኣሎ፣ ከመይ ውዒልኩም? ኤፍሬም ተስፋሚካኤል ካብ ሃገረ ጀርመን እየ ዝድውለልኩም ዘለኹ። ርሑስ ሓድሽ ዓመትን ልደትን ይግበረልና። 2019 ተወዲኡ፣ 2020 ኣለና። ነዚ 2020 ሒዝናዮ ዘለና ኸዓ ዓመተ ሰላምን ፍቕርን ስኒትን ክህልወና እናተመነኹ፣ ብዝኾነ፣ ኣብ ቀጻሊ ክድውለልኩም እየ። እዚ ዝበሃል ዘሎ ፖለቲካ ኸዓ ክጠፍኣልና ይምነ ማለት እዩ። ብዙሕ ኣሎ ኣብ 2019፣ ኣብ መወዳእ 2018 ዝተገብረ ፕረዚደንት ኢሳያስ ምስ ኣቢይ ኣብ ኢትዮጵያ ዝገበሮስ ከምዚ ናይ ቆልዑ ጫቑጫቑ እዩ፣ ሰላም ኣይኮነን ገለ ዝበሃልሲ ኣብርህ ኣቢልኩም ባ ግለጹልና። እቲ ሃገርሲ ንኢትዮጵያውያን ኮይኑ፣ ኤርትራውያን ከኣ ዝበዝሐ ኣብ ስደት ኣሎ። እቲ ባሕሪ ናይ ኢትዮጵያውያን ይበሃል። ስድራና ከኣ እቲ ዝሓረስዎ ሕርሻ ወይ እቲ ገዛውቶም የጉድፎም። እንታይ ስለ ዝኾነ እዩ? ከመይ እዩ? ኣበይ እዩ ዝበጽሕ ዘሎ እዚ? እታ ኤርትራስ ኣብ እንታይ እያ? ነብኣቤስ ክህቦ እዩ ኢሉ ተዛሪቡ ኢሳያስ ይበሃል። እንታይ እዩ? ንዓኻ እያ እታ ሃገር ይበሃል። እዚ ፖለቲካ እዚ ንሕና ክንሰምዖ ኣይንደልን። ኣነ ኣብ ጀርመን ኣለኹ። ንሕና ኣብ ስደት ኣለና። ሃገርና ግን ሃገርና፣ ሃገርካ ሃገርካ እያ። ዝተረፈ ሰሰናይ ብሩኽ መዓልቲ፣ ርሑስ ኣውደ ዓመት እንዳበልኩ፣ ርሑስ ሓድሽ ዓመት እንዳበልኩ፣ ቻው ቻው፣ ባይ ባይ። ሰላማት ዳሉት ራድዮ ኤረና። ለንቅነ ታምራት ነገራ ዝበሃል ጋዜጠኛ፣ ኣምሓራይ ጋዜጠኛ ኢትዮጵያዊ ዝበሎ ዘረባ ብዙሕ ሰብ ኣቆጢዑ ኣብ ሶሻል ሜድያ፣ ኣብዚ ማሕበራዊ መራኸቢ ብዙሃን ብዙሕ ሰብ ግብረ መልሲ ይህበሉ ኣሎ። ግን ታምራት ነገራ ስለቲ ዝሃበና መብርሂ የቐንየልና እየ ዝብሎ። ምኽንያቱ ሓቂ እዩ ተዛሪቡ። እዚ እቲ ብኢሳያስን ብቀዳማይ ሚኒስተር ኢትዮጵያ ኣብይ ኣሕመድን ንህዝቢ ኤርትራ ዝሕሰበሉ ዘሎ ውዲት እዩ ነጊሩና። በቲ ሓደ ወገን ታምራት ነገራ ኤርትራን ሕጂ ተጠርኒፍና ጉዳይና ባዕልና ተዘይኣቲናዮ፣ ባዕልና ተዘይሒዝናዮ፣ ባዕልና ጉዳይ ሃገርና ተዘይወሲንና ዝሕሰበልና ዘሎ ውዲት እዚ እዩ። ታምራት ነገራ ነጊርና ኣሎ። እንታይ ዓይነት ኤርትራ ጽባሕ ንግሆ ከም ትኸውን፣ እንታይ ዓይነት ህዝቢ ከም ንኸውን ታምራት ነገራ ኣተንቢሂልና ኣሎ። ታምራት ነገራ ሓቂ እዩ ተዛሪቡ። እዚ ውዲት እዩ ዋላ ሓንቲ። እቲ ውዲት ናይ ኢሳያስን ናይ ኢትዮጵያዊ ኢሳያስን ናይ ኣብይ ኣሕመድን ውዲት እዩ ኣብሪሂልና። ሕጂ ንሕና ተዘይተጠርኒፍና ጉዳይ ሃገርና ባዕልና ተዘይወሲንናዮ ጽባሕ ንግሆ እቲ ታምራት ነገራ ዝብሎ ዘሎ ሓቂ ክኸውን ይኽእል እዩ። የቐንየለይ። እዚ ድምፂ ራድዮ ኤረና እዩ። ሰላም ኣባላት ሬድዮ ኤረና ብሓበራ እንኳዕ ሓጎሰኩም። እቲ ብኣፍልጦ ዝተዋህበኩም ናይ ሰናይ ተግባራትኩም። ኣነ መሓሪ ተኽለ ወዲ ባሻየ ካብ ሳን ፍራንሲስኮ ካሊፎርኒያ። ነዛ 2020 ትኣቱ ዘላስ ገለ ነገራት ዶ ክብል ስለ ዝደለኹ እየ ድድውል ዘለኹ። ንሱ ኸዓ እንታይ እዩ? ደይ ንቡር ንሓልፍ ስለ ዘለና እኳ ደኣ ኣብዚ ናይ መጨረሽታ ዓመት ናይ 2019 ተረኣየ ነንሕድካ ምቅትታል ስጋዕ መንፈሳዊ ዝርጊ ዘሎ ህይወት ንሓልፍ ስለ ዘለና ሲ እንታይ ኢና ንኸውን ዘለና? እዚ ደይ ንቡር ህይወት መኣስ እዩ ይቕየርናና? መኣስ ኢና ንሕና ምስ ሕልናና ተላዚምና ገለ ነገር ክንገብር እንኽእል? ብዝመፀሉ ዓመት ሲ ኩሉ ግዜ ዓመት ዓመት ንመብፃዕታት ንገብር ኢና፣ ግን ኣብ መደብ እቲና ዝሰራሕናሉ ነገር የለን። ሓደ እቲ ደላይ ፍትሒ ዝበሃል ዋላ እዚ ኣብ ኣሜሪካ ዘለና ሕጂ ዋላ ኣብ ኤውሮጳን ኣብ ካናዳን ዝካየድ ዘሎ በብዘለኻዮ ቦታ ንበፅሖ ነገር ኣይክህልወናን እዩ። ንሕና ጥራይ ኣይኮንናን ዘለና ቤተክርስትያናት፣ ካልኦት እውን ኣለዉ፣ ውድባት ይኹን ሰልፍታት፣ ምስኣቶም እውን መለጋግቦ ክንፈጥር ክንክእል ኣለና። ካልኣይ እቶም ነቲ ስርዓት ዝድግፍዎ ዘለዉ እዛ ሃገር እዚኣ ምጥፋኣን ምልማዓን ንዓና ማዕረ እያ ትብፅሐና። እቶም ዘደይቲ ፍትሒ ይኹኑ እቶም ነቲ ስርዓት ዝድግፍዎ ዘለዉ ቁሩብ ሕልና እንድሕር ገይሮም እቶም ምስቲ ስርዓት ዝድግፍዎ ዘለዉ እዚ ኣብ ውልቀ ሰብ ወዲቑ ዘሎ እሞ ሕድሪ ስውኣት ጠሊሙ ክነሱ ሃገርን ህዝብን ጠለመ ደኣመንካዮ ኣይጥለምካ ይብሉ ወለድና። እዚ እኮ ጠሊምና እዩ ንኩሉ ህዝቢ ኤርትራ። እቶም ኣብ ደገ ዘለኹም ከዓ ዝሓሸ ህይወት ኣለኩም። ነቲ ጠሊሙ ዝኸይድ ዘሎ ውልቀ ሰብ ንሃገር ዝብትን ዘሎ ሕቶታት ከተቕርብሉ። እዚ ዝኸይድ ዘሎ ኣብ ጉል መብፃዕታት ን28 ዓመት ንድሕሪት ዝመለሰና ሃገር እዩ። እሞ ረብሓ ይብልኩምን ኣብ ውድቀት ሃገር፣ ረብሓ ይብልኩምን ኣብ ምብታን ሃገር። ስጋ ሕጂ ትብተን እያ ዘላ ኤርትራ። ንኣሽቱ ትሕቲ ዕድመ ቆልዑ ከይተረፉ እዮም ጠቡ ዘለዉ። ሕጂ እንታይ ረብሓኹም? ኣብዚኣ ኮንኩም ደቅኹም ሰላም እንዳዕበኹም እሞ መን ኢኻ ዝብሎም ደይብሎም ኣብ ዘለኹም ደረጃ ሓሚቖም ነፊዖም እዚ ኩሉ ዕድል እናተዋህብ ከሎ ህዝቢ ኤርትራ ግን እዚ ዕድል እዚ ኣይተዋህቦን። ንመላኺ ብዙሓት መለኽቲ እኮ ነይሮም እዮም። ናና መላኺ ግን በይን እዩ። ስልጣን ጥራይ ኣይኮነን ገቢትና፣ ኩሉ ኣእምሮናን ትሕዝቶናን ብምሉእ እዩ ገቢትዎ። ኩሎም ገዛእቲ ዝነበሩ ናይ ዝኾነ ይኹን ሃገራት ገበቲ ዝነበሩ እውን ምዕባለ ናይ ሃገር ኣይገትኡን እዮም። እዚ ግን ንኩሉ ምዕባለታት ናይ ሃገር እውን ገቲእዎ እዩ። ክንሃንፅ ኣይንኽእል፣ ገዛኻ ክትለምፅ ኣይትኽእል፣ ብደለኻዮ ክትመሃር ኣይትኽእል፣ ናብ ደለኻዮ ክትሰርሕ ኣይትኽእል፣ ካብ ደገ መፂኡ ከወፍር ኣይክእል። እዚ ኩሉ ዕፁው እዩ። ሕጂስ ከመይ ጌርኩም ኢኹም ትፅበይዎ ዘለኹም? እዚ ኣብዛ 2020 ንስኻትኩም ግድነት ኣይኮነን ናብ ፍትሒ ክትመፁ፣ ብደለኽዎ መገዲ ግን ብዙሕ ለውጥታት ክትገብሩ ከም ትኽእል እየ ዝኣምን። እታ ሳልሰይቲ ክብላ ትደሊ ነቶም ንናፅነት ኣምፂኦም ኣባላት ህዝባዊ ግንባር ዝነበሩ ገለ ኣብ እስር ቤት ገለ ኣብ ስደት ዘለዉ እኳ ደኣ እቶም ኣብ ስደት ዘለዉ እየ ክብል፣ እዞም ኣብ ስደት ዘለኹም ኣባላት ናይ ህዝባዊ ግንባር፣ እዚ ሕጂ ወዲቕናዮ ዘለና ጉዳይ ዳግም መጽናዕቲ እንተትገብርሉ እሞ ነቲ ህዝቢ ኣበየናይ እቲ ጌጋ ነይሩ እንተትሕብሮ ከመይ ጽቡቕ ነይሩ። ርደአኒ እዩ፣ ኣብ ሓደ ኮፍ ክትብሉ ኣይትኽእሉን ኢኹም። ምክንያቱ እቲ ቅድም ተሰርሐሉ እዩ። ዋላ ኣብቲ ብረታዊ ቃልሲ ከለዉ እውን ብፖለቲካውን ሰብኣዊ መሰልኩም ተሓልዩ ትቃለሱ ኣይነበርኩምን። ኣብቲ ብረታዊ ቃልሲ በጀካ እታ ብረታዊ እዩ፣ እታ ናይ ወተሃደራዊ ስራሓት እቲ ፖለቲካ ናትኩም ኣይነበረን። ፖለቲካዊ ዝምድና ምድሕድኩም እውን ኣይነበረን። መዓት ፖለቲካዊ ትምህርትታት ይወሃብ ነይሩ እዩ፣ መዓት ኮርሳት ወፂ ነይሩ እዩ። እዚ ግን ኣብ ተግባር ኣይሰራሕኩምሉን። እቲ ሽዑ ዘይሰራሕኩሞ ዕዮ ገዛ እዩ ንሕጂ ምልክታ ኺኢሉና ዘሎ። ሕጂ ካብ ዝተመክሮ እዚ ነዚ ህዝቢ ገለ ተኣኪብኩም እንተትምህርዎ፣ ዳግመ ግምት ጌርኩም እንተተጽንዕዎ፣ ነቲ ዝሓለፍኩሞ ተመክሮ ክኸውን ኣይነበሮን፣ ክንገብሮ ኣይነበረናን ትብሎ ነገር እንተዝህሉ እውን እንተትሕብርዎ ነቲ ህዝቢ። እታ ናይ መጨረሽታ፣ እዞም ንሕና ድሌት ፍትሒ ንበሃል፣ እቲ ስራሕና ውዳቤና እንታይ ኢና ክንገብር? ሓንቲ ነገር ረሲዕናያ ንኸይድ ኣለና። እዞም ኣብ ጎንና ዘለዉ ነቲ ስርዓት ዝድግፍዎ ክንረዳድኦም ክንክእል ኣለና። እፈልጥ እየ እቲ ስርዓት ንዓና ከም ዘይቀርቡና እዩ ገይርዎ። ንዓና ብጸለመታት ገይሩ ኣጋግይዎም እዩ። ሕጂ ግን ከምኡ ኣይኮነን። እቲ ዓሚ ነበረ ሎሚ የለን። ከም ቀደሙ ኣለዉ እውን ክንብል ኣይንኽእል ኢና። እቲ ሓንቲ ክንገብራ ንኽእል ሕጂ እዚ ስርዓት እዚ ክወድቕ እንድሕር ኮይኑ ምሳኹም ተሓባቢርና ጥራይ ኢና ክነውድቖ ንኽእል። ንሕና ሕጂ ጠበንጃ ሒዝና ንበረኻ ዝወፅእ ሰብ ኣይክህሉን እዩ። እቲ ሓርበኝነት እውን ተሰይሩ እዩ። ኣቐዲመ ንኹልኹም ኤሬና ሓድሽ ዓመት ንኾነልኩም ይምነ። ካልኣይ ቀጺለ ንከይሩ ኣብራሂምን ንጸጋ በላይን ንኹሎም ህዝቢ ኤርትራን ከኣ ናብ በረኻ ዘለውን ዓዲ ዘለውን ሰላም ዝኾነ ክኾነሎም ይምነ። ግን ሓንቲ ነገር ንዓኻትኩም ዝወቕሰኩም ነገር ናይ ዓድና ከይተዛረብኩምስ ናይ ሱዳን ስግር ናይ ከምዚ ስግር ንምንታይ ኢኹም ናይ ዓድኹም ዘይትገብሩ? ንምንታይ ኢኹም ኩሉ ግዜ ኣነ ዝብለኩም መንግስቲ ዘይኮነ መራሕ መንግስቲ፣ መራሕ መንግስቲ ኤርትራ እናበልኩም መራሕ መንግስቲ ኩሎም ኣብ ናይ ክዛረቡ ከለዉ እዚ ኩሉ ዝዛረቡ ሲ መንግስቲ ኤርትራ መን ሸሞ እዩ? ካበይ ዝመፀ እዩ? ባዕላትኩም ሓደ ሻብ መንግስቲ ይብልናን ኣይ መንግስትና ኣይኮነን ትብሉ፣ ሓደ ሻብ ከዓ ባዕላትኩም መንግስትና ትብሉ። እንታይ ማለት እንታይ ኢኹም? እንታይ እዩ ኮይኑ እዚ ህዝቢ ኤርትራ ኣብዚ ኩሉ ነገር ዝኣት ዘሎ? ከመይ ኮይኑ እዩ እዚ ህዝቢ ኤርትራ ሲ ለባምን እቲ ዝኽእልን እቲ ኩሉ ዝፈልጥን ዘይነበረን? ከመይ ኮይኑ እዩ ሎሚ ናብ ዕሽነቱ ተመሊሱ? በቲ መንግስትና ኣይኮነን፣ መራሕ መንግስትና ኣይኮነን፣ በቲ ከዓ መራሕ መንግስትና። እዚስ እንታይ ማለት እዩ? ኣታ ባ ልቢ ግበሩ፣ ኣታ ናብ ልብኹም ባ ተመለሱ። ቻው፣ ርሑስ ኣውደ ኣመት። ትማልስ እንታይ ኢልካ ነርካ ሲ? ናብ ኤርትራ ደስ ኢሉ፣ ናብ ኢትዮጵያ ደስ ኢልዎ ቅድሚ ኤርትራ ክኣቱ ከሎ ገጹ ጨዋዊጉ ይድኣቱ። ንዓይ ዶ ከምኡ ኮይኑ ዝስምዓንስ ዋላ ከምኡ እዩ ኢልካ ነርካ። ልክዕ ከምኡ እዩ፣ ከምኡ እዩ ዮናታን። ኣሎ፣ ሽመይ ኤፍሬም ተስፋ ሚካኤል እየ፣ ካብ ጀርመን ማለት እዩ፣ ሃገረ ጀርመን። ብጣዕሚ ይከታተሎ እየ ናትኩም፣ ብጣዕሚ ጽቡቕ እዩ። ነዚ 2020 ሓድሽ ዓመት እንቋዕ ኣብቅዓና ብሰላም። ሕጂ ድማ 2019 ተወዲኡ 2020 ኣለና። ብጣዕሚ እየ ዝከታተሎ። ኣብ 2000 እንታይ ትምኖ እዩ ትብል፣ ግን ነታ ትምኒት ብጣዕሚ እያ ጽብቕቲ እያ። ትምኒት ንኹሉ ሰላም፣ ፍቕሪ፣ ስኒት ኮይኑ ኢና ንምነ። ምስ ስድራና ዝተሓቆፉ እዋን ሃበና፣ ስደትና ሕጽረልና። እዚ ድምፂ ራድዮ ኤረና እዩ። ኣሎ፣ ከመይ ሓዲርኩም? ከመይ ቀኒኹም? ሬድዮ ኤሪና። ኣቐዲመ ርሑስ ኣውደ ዓመት፣ ዓመት ናይ ራህዋ፣ ዓመት ሓጎስ ክገብረልና፣ እዚ ኩሉ ጸበባን ሽግርን ኣጥፊኡ እግዚኣብሔር ክረድኣና። እንቋዕ ሓጎሰና፣ እንቋዕ ሓጎሰኩም እብለኩም ኣለኹ። ኣነ ኸዓ ሓደ ነገር መልእኽተይ ከብፅሐ ደዊለ ዘለኹ። ኣነ ህድኣት ወልደ ክርስቶስ እበሃል ካብ ፍራንክፎርት። እዚ ሕጂ ክሰምዖ ዝጸናሕኩ ሲ፣ እዛ ሓፍትና ጓል ኣንስተይቲ፣ ጓል ነብሪ፣ ጓል ነብሪ እያ እዚኣ፣ ዋዕሮ ሓፍትና። እዚ ኩሉ ክትዛረቦ ደርፈደት፣ እዚ ናይ ውሽጢ ኤርትራ ዘለዉ ናይ ስነ ጥበባውያን ይኣክል ደተሓላለፈቶ ደሕልፍዎ ዝተዛረበቶ እዚ ክንሰምዖ ቀኒና ኢና። ውግእ ይፀዓነና ከም ዘሎ ኩሉ እዚ ናይ ኢትዮጵያ እናሰማዕና ክንሪኦ ቀኒየ እየ ኣነ። ውግእ ከም ዝመፅእ ከበለ ገና ነጊሮምና እዮም። እዚ ሕጂ ንዓና ተዳኺሞም ኣለዉ። ኤርትራውያን ሕጂ ኢና ነርክበሉ ተባሂሉ ዝእለን ዘሎ እዩ። ካልኣይ ነገር ከዓ ኢሳያስ ዘስኹላ ከዓኒ ወያነ ሕሊፎም ሂቦማ ንኤርትራ ዝብሉ ነበሩ። ደሓነይ ባዕለይ ክመልሰልኩም እየ። ኣብ ኢድኩም ክባኤ ኤርትራሲ ኣብ ኢድኩም እያ። ኣነ ንዑ እየ ድቃለስ ዘለኹ ኢልዎም እዩ። ካብ መጀመርትኡ ትሒዙ ብተኹላ ኮይኑ ዝፀንሐ ኣብ ውሽጦም ተሓቢኡ ፀኒሑ። እዚ ኩሉ ኣብ መጥቃዕትን ኣብ ጥፍኣትን ኣእትዩና ዘሎ ስጋዕ ሕጂ ተረድኦን ህዝቢ። ሕጂ ከዓ ኣነ ዝብል ዘለኹ ቤተሰበይሲ ክንደይ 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 ኣለዉ እዚ ጀርመን ሕጂ ክንደይ ዝፈልጦም ክንደይ ግዜ ከዓ ነጊርናኩም ኢና። ወድውና ወድውና ገዛ ገዛ እንዳኣተዉ እንዳ ሻዕብያ ቆልዑትናን ነፍስናን እዮም ኣብቲ ናይ መወዳእታ ዓመት ክሓልፉ ምእንቲ ዝፅዕሩ ነበሩ እዞም ሓሰውቲ። ሕጂ ግን እዚ ናይ ሕጂ ዘሎ ግን ፍጹም ኣይፈለጥኩሞን ኣለኹም። ህዝቢ ኤርትራስ መን ወዲብዎ? መን ወዲብዎ? እቲ ምውዳብ እኳ ንባዕሉ ሲ ተገዳስነት ናይ ዓዱ ከም ዘለዎ ክትፈልጡ ትኽእሉ ኢኹም። እዚ ኩሉ ደጣቕዕ ዘሎ ደጋፊ ግደፍ ኮይኑ ሕጂ ተትውድብዎ ነርኩም ከምኡ ይምኾነን ነይሩ። ከይፍለጥ ኢሉ ከይፈተወ ኣብ ሪስኮ ከይኣቱ ምእንቲ ምስ ተወደበ ነይሩ። ዋ ክንደይ ግዜ ሓቲተዮም ኣነ ፍጹም ጥዑይ መልሲ ድሃቡኒ የለዉ። ናበይ ኢልኪ ኣበይ ኢና ኢልኪ እንዳበሉ ነቲ ገንዘብ ከማን ንመን ኢልኪ ክትብ የብሉኒ ነይሮም እዮም። ኣነ ግን ተዓቕመይ ገይረ እየ ዝብል ዘለኹ ኣነ። ዋላ ራድዮ ኤርትራ ባዕላ ምስክረላ እያ፣ ዋላ ናይ እሱራት ከማነይ ወፍየ እየ ኣነ፣ ወፍየ እየ ዘለኹ ከዓኒ ከይተሓለልኩ። እዚ ከዓኒ ንሕጊ፣ ሕጊ ሲ ከምቲ መፅሓፍ ቅዱስ ዝብሎ ንሕጊ እንድሕር ኮይኑ ንኸይድ ዘሎ እቲ ኣማኒ ዋጋ ይብሉን ኢልዎ እዩ። ብዘይ ሕጊ፣ ብዘይ ሕጊ ክኣምን ኣለዎ። ንድሕነቱ ንኣምላኽ ንኢየሱስ ከም ተሰዋእልና ክፈልጥ ምእንቲ ብዘይ ሕጊ። እቲ ህዝቢ ከዓኒ፣ እቲ ህዝቢ ኤርትራ ከዓኒ ኣይተዓደምናን ካብ ዝብል እንታይ ምዕዳም ኣድልይዎ? ከምዚ ክትብሎ ፀንሐ ዝሓፍትና። ዋ፣ ክንደይ ኮን ሰምዖ ኣለና ኣብ ተቃውሞ ኣይተዓደምናን እንዳበሉ ክንደይ ዝዛረቡ ኣኼባታት። ዋ፣ ጉዳዮም ምዃኑ ረሲዖም ድዮም? ዋ፣ እንተኾነ ከዓኒ ንሕና ክርድኣና ንኽእል እንተኮይኑ እዚ ናይ ትግራይ ምትእኽኻብ ረእይዎ ክንደይ ጠጠው ኢሎም ዘለዉ ብምልኦም ትሕቲ ሃገርና ሲ መን እዩ ድብሉ ዘለዉ? ናይ ሱዳን እዚ ከማን መምሃረና ህዝብና፣ እዚ ሓሳዊ ህዝቢ እዚ ሓሳዊ ኢለ ኣለኹ ኣነ። ብሓቂ፣ ብሓቂ ሓሪረ እየ ዘለኹ። እንድዒ ምፍጣርና እዩ ኣፅሊእና ዘሎ። ሓፊርና፣ ሓፊርና በቃ። እዚ ኩሉ ጅግንነት ናይ ኤርትራውያን ሲ ብደይ ጠቕሙ በቃ ብውሑዳት፣ ብውሑዳት ተስፋ ተቆርፅ በቃ ብሓቂ ክሰምዖ ከለኻ። እንታይ ደይገበረ ዘሊኽዮ ሃገር፣ ሃገር ህንፃ እንዲ ዘሎ። ዋ፣ ብጣዕሚ ኣነ ምስ ክንደይ ኣሕዋተይ ይዓፅየ ዘለኹ። ከይትዛረቡኒ በቃ ዓፀውኒ። ብሓቂ፣ ብሓቂ ኣነ እግዚኣብሔር ፀርፊ ሓጢኣት ይብለኒ ኣሎ። ብዘይ ልበይ ይፃረፍ ኣለኹ እምበር ሕጂ ግን ሓደራ፣ ሓደራ፣ ሓደራ። ንሕና ሃገርና ንደሊ ጉሂና ሓዚንና ክንነብር ኣይንኽእልን ኢና። ኣብዚኣ ከይንበሊ ኢና ንፈርሕ ዘለና። በጃኻትኩም ሕጂ እንድሕር ደይ ወፂና እሞኒ መውፅኢ ይብልናን በቃ ንሓዋሩ ጠፊእና ኢና። እሱ ኩላ ኣጥፍዎ። ነቲ ሓደ ሰብኣይ ምዃን ስኢንኩም። ዋ፣ ሓደ ጅግና ተሳኢኑ ብዓድና እንታ ብሓደ ሰብኣይ ዓዲ ሃሎ፣ ዓዲ ሃሎ ብሃገረሰብ እንዳሰፈረሲ ክብብ ኣቢልካ ምድዕማስ ጠፊኣትኩም። ዋ፣ እንድዒ እንታይ ሰይጣን እዩ ኣሲሩልና ዘሎ ኣይፈልጥን እየ ኣነ። ብሓቂ፣ ብሓቂ እቲ ሰይጣን እኮ ዝረኣየ የለን። ኣብ ሰብ ኣትዩ እዩ ዝሰርሕ። እዚ ሕጂ ናይ መወዳእታ በፂሕና ስለ ዘሎ ካብ ሕጂ ንንዮ ብደይ ውግእ ኣይከውን እዩ። ውግእ ክኸውን እዩ። ግና እንታይ እሞ ክንገብር? ንሕና ኣብዚ ኮይና ከዓ ንሓፍር ኢና። ውግእ መን እዩ ክዋግአልና እሞ? ኣብዚ ኮይና ሰፊርና በቃ ወፃኢ እንታይ ክገብሩ ደኣ መንእሰያት ደኣ መሳኪን? ናይ ምንታይ ደኣ በጃ መን? እቶም ኣሕዋትና ዝጠፍኡ ቅድሚ ሕጂ ከማን እንኳዕ ኣይርእይዎ። ሃሎ ሬድዮ ኤረና፣ ኣነ ፍጹም እየ ካብ ጀርመን እየ ድውል ዘለኹ። ብቐዳምነት ንኹልኹም ርሑስ በዓል ሓድሽ ዓመት ክብለኩም እፈቱ። ብዝተረፈ ድማ ዓመተ ራህዋ፣ ዓመተ ጥዕና፣ ዓመተ ብልጽግና ክገብረልና ንኹልና ድማ ይምኖ። ካብኡ ዝተረፈ ድማ ንሙሉእ ህዝቢ ኤርትራ ኣብ ውሽጢ ይኹን ኣብ ደገ ይኹን ኣበይ ኣሎ ብዘየገድስ ዓመተ ሰላም ዓመተ ራህዋ ክገብረሉ እምኖ። ነዚ ኣጋጣሚ እዚ ንኹልኹም እንቋዕ ሓጎሰኩም፣ እንቋዕ ሓጎሰና። ኣብ ኤርትራ ድማ የራኽበና። ቻው ቻው። ሄሎ ሬድዮ ኤረና፣ ርሑስ ሓድሽ ዓመት፣ ዓመተ ጥዕናን ዓመተ ሰላምን ይግበረና። ካብ ዝቐጺለ ህዝቢ ኤርትራ ኣብዚ 2020 ኢሳያስ ኣፈወርቂ ኣብ ትሕቲ ቁፅሪ እትዩ እቲ ዝገብሮ ዘሎ ገበን ብምሉእ ከለፋልፎ ኣለዎ። ኢሳያስ ኣፈወርቂ ንህዝቢ ኤርትራ ኣጥፊእዎ እዩ። ሕጂ ግን ኣብ ውሽጥን ኣብ ደገን ዘለና ሓደ ኮይንና ንኢሳያስ ኣፈወርቂ ኣብ ትሕቲ ቁፅሪ ክነእትዎ ኣለና። 2021 ብዘይ ኣፈላላይ ኣውራጃ ኩላትና ኣብ ውሽጥን ኣብ ደገን ሓንቲ ክንከውን ኣለና። ቻው። ተወልዲ ካብ ኣሜሪካ። እዚ ድምፂ ራድዮ ኤረና እዩ። ሄሎ ዮናታን፣ ርሑስ ሓድሽ ዓመት እንቋዕ ኣብፅሐና እንዳበልኩ ቀፂለ ኤርትራውያን ብዛዕባ ሓደ ታምራ ዝበሃል ተዛሪቡ ኢሎም ብዙሕ ዘረባታት ንሰምዕ ኣለና። ግብረ መልሲ ኢሳያስ ተዛሪቡ ኢሎም ግን መልሲ ሂቦም ኣይፈልጡን እዮም። ዝህቡ ንኢሳያስ ውሑዳት ጥራይ እዮም። እቲ ግርምኡ የፍርሆም ይመስለኒ። ሓደ ኢትዮጵያዊ ከምዚ ኢሉ ኢልካ ብዙሕ ምዝራብ እቲ ዝብኢ ብናይ ዓድኻ ድሌቱ እናተዛረበ ንዑ ገዲፍካ ነዚ ዝምልከተካ ኣብ ዘይምልከተካ ሃለውሎ ምባል። እዚ ኩሉ ነገር ዘምፅእ ዘለዎ ከዓ እቲ ኣብ ዓድና ዝብኢ ዘሎ እዩ። እቲ ዝብኢ ናይ ዓድና ከየጥፋእካ ከዓ ብዙሕ ነገራት ከም ንሰምዕ ፍሉጥ እሞ ናብ ውሽጥና ንመለስ። ነቲ ናይ ውሽጢ ናይ ዓድና ዝብኢ ነጥፋእ እዮ ሓቢርና። ናይ ዓድኻ ዝብኢ ከየጥፋእካ ከዓ ሰላም ከም ዘይትርከብ ፋሕፋሕ ትርጉም የብሉን። ኣብ ወፃኢ ኮንካ ከምዚ ዶ ከምዚ ዶ ታሪክና ዶ ታሪክ እሱ ታሪክና እዩ። ታሪክና ኣልዒልና ከምዚ ጌርናዮም ከምዚ ቢልናዮም እሱ ሓሊፉ እዩ። ልዕሊ 30 ዓመት ክንደይ ዓመት ኮይኑ ኣሎ። እሶም ታሪክ ሰሪሖም ሓሊፎም እዮም። ሕጂ ታሪክ ናይ መን ተሪፉ ኣሎ? ናትና። እስከ ታሪክ ንስራሕ። ዘጥፋኣና ኣብ ባሕሪ ዘእትወና ዘሎ እስከ ብኡ ንዛረብ። ከምዚ ኢልኩም፣ ከምዚ ኢልና፣ ከምዚ ኢልና ኢልና ሃለውለው ካብ ንብል እስከ ነዚ ዘጥፋኣና ዘሎ ንስራሐሉ። እስከ ብሓባር ኮይንና ነብል። ኣውራጃ ወዲ ካልእ ኢልና ካብ ንመቃቐል እስከ ንዕኡ ነጥፍእ፣ ብኡ ንዛረብ፣ እስከ ብኡ ንሕሰብ። ለይትን መዓልትን ናብ ልብና ንመለስ ክብል ደልየ። ሜሮን ስዩም ይበሃል ካብ ሲያትል። ቀኒለይ። ሄሎ ሬድዮ ኤሬና፣ ሽመይ ሚዛን ኣስመላሽ ረዳ ይበሃል። ዘለኹ ዓዲ ትግራይ ዓዲ ግራት። ናይ እንኳዕ ኣብፀሐኩም መልእኽተይ ከመሓላልፍ ይደሊ። ነቦይ ኣስመላሽ ረዳ ኣብ ጀርመን ውሽጢ ዝርከብ ሰላምታ የቕርብ ንምሉእ ህዝቢ ኤርትራ፣ ህዝቢ ባፅዕ ከዓ ብጠቕላላ እንኳዕ ንሓድሽ ዓመት ብሰላም ኣብፀሐኩም ክብል ምኞተይ ይገልጽ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና። ስለ ምክትታልኩም ደጊምና ነመስግን። ፈነወ ሬድዮ ኤረና ብሳትላይትን ኢንተርነትን ን24 ሰዓታት ቀጸሊ እዩ። ብወገነይ ሰላም።